ውሸባ ምክትታልን ምቁጽጻርን ብቕዓት ሓደ ካብቲ ዝዓበየ ልምዓታዊ መደባት እዩ። ቅድምን ድሕርን ፍርያት ዝኣትውን ዝወጽእን ትሕዝቶ በቲ መስርሕ ክሓልፍ ይግባእ። ንዕኡ ዝኸውን ሕጋጋትን ደረጃታትን ይወጽኦ። ዕላምኡ ሓያል ሕርሻዊ ቁጽጽር ብምግባር ጥዑይን ብቑዕን ሕርሻዊ ፍርያት ናብ ህዝቢ ምቕራብ እዩ። ውሑስ መግቢ ጥዕና ሕብረተሰብ የውሕስ። ጥዑይ ሕብረተሰብ ብልጽግቲ ሃገር ይሃንጽ። ነዚ ዕላማታት እዚ ንምፍጻም ዓቢ ስራሕ ይዕመም። ብደረጃ ሃገር ብኣየር፣ ብባሕርን መሬትን ዕቱብ ምክትታል ይዕመም። ኣብ ወደብ ዓሰብን ምጽዋዕን መዕርፎ ነፈርቲ ኣስመራን ኣብ ምድረባዊ ወደብ ተሰነይ እውን ዓቢ ዕማም ይሰላሰል ኣሎ። እዚ መደብ እዚ ነቲ ኣብ ንኡስ ዞባ ተሰነይ ዝካየድ ንጥፈታት ውሸባ ክድህስስ እዩ። ውሸባ ንብዙሕ ስራሕ እዩ ዝሓቁፍ። ርእሲ ኩሉ ስራሕ ግጉይ ምሕደራን ኣጠቓቕማን ጸረ ባልዕ፣ መድሃኒት እንስሳ፣ ድሕነት ምግብን እንስሳን ብቑልን የጠቓልል። ጸረ ባልዕ፣ ባልዓት ኣትክልትን እንስሳታትን ንምጥፋእ ወይ ድማ ንምክልኻል ተባሂሉ ኣብ ፋብሪካታት ዝዳሎ ዓይነት መድሃኒት እዩ። ንኡስ ዞባ ተሰነይ ምስ ካልኦት ሃገራት ይዋሰን እዩ። ብዓቢኡ ሰፊሕ ሕርሻዊ ንጥፈታት የካይድ። ውሸባ ኣብ ምድረባዊት ወደብን መሶብ ሃገርን ካብ ዝኾነት ንኡስ ዞባ ተሰነይ ናይ ውሸባ ንጥፈታት ብዝሓየለ መልክዑ ክካየድ ተበገሰ። እኹል ብቕዓትን ዓቕምን ሰብን ተመክሮን ብምድላብ ንምዕባዩ ዓቢ ስራሕ ተሳሊጡ። ሞያተኛታት ኣብ ውሽጢ ሃገርን ወጻእን ብምስልጣን ስርሑ ከም ዝጀመረ ሓላፊ ቁጠባዊ ልምዓት ንኡስ ዞባ ተሰነይ ኣቶ እድሪስ ኣሕመድ ስራጅ ይሕብር። እዚኣን ኣብ ሰለስተ ቦታታት ዝኽፈል እዚ ውሸባ፣ ውሸባ ቡቕሊ፣ ምስ ቡቕሊ ዝተኣሳሰረ፣ ምስ ተኽሊ ዝተኣሳሰረ፣ ኣብ ካልእ ውሸባ ናይ እንስሳ፣ ኩሉ ምስ እንስሳ ዝተኣሳሰር፣ ሳልሳይ ናይ ባህርያዊ ምቁጽጻር ባህርያዊ ሃብቲ ምስ ዕንወት ካልእ ዝወርድ፣ ኣብዚኣን ሰለስተ ክፍሊ ይነጥፍ። ኩሉ ግዜ ግዜ እናወሰኽና ካብ ንጥቢ ናብ ንጥቢ እናሰገረ ምዕባለ እናርኣየ እዚ ክፍሊ ምስዚ ዝኣቱን ዝወፅእን ኣብ ተሰነይ ቁፅፅር እናካየደ ይሰርሕ። ሳብ ሕጂ ዋላ ላብራቶሪ ከምዚ ክኸውን ተገይሩ ኣብዚ እቲ ቅልል ዝበለ ነገራት ኣብዚ ክምርመር ልዕሊ ዓቕሞም ዝኾነ ክሳብ ኣስመራ ሳምፕል ተወሲዱ ክሳብ ኣስመራ ዝኸይድ። ቀንዲ ዝነጥፈሉ ንጥፈታት እዚ ናይ ተሰነይ ናይ ዶብ ስለ ዝኾነ ቁፅፅር ኣብቲ ንብረት ዝኣቱ ተኽሊ ይኹን ካልእ ይኹን ብሕጋዊ መንገዲ ዝኣቱን ወይ ብዘይ ሕጋዊ መንገዲ ዝኣቱ፣ ኩሉ ግዜ ብዘይ ሕጋዊ መንገዲ ዝኣቱ ንብረት ስግኣቱ ካብቲ ጥቕሙ እቲ ስግኣት ናቱ ይዓቢ። ዝኾና ናይ ውሸባ ብቑልን እንስሳን ዝዓበየ ተልእኾ ስራሕና እዩ ማለት እዩ። ስለዚ ኣብዚ እንታይ ኢና ንገብር? ስግረ ዶባዊ ሕማማት ብቑልን እንስሳን ንኸይኣቱ ንከላኸል ማለት እዩ። ከም ካልኣይ ከዓ ካብ ውሽጢ ሃገርና ንሰደድ ንዝኸይድ ፍርያት ሕርሻ ከዓ ዝኾነ ሕማማት ሒዙ ንኸይከይድ ከዓ ንቆጻጸር። ኣብ ሃገርና ንዝተኣታቶ ሓድሽ ሕማም ከዓ ኣብ ሙሉእ ሃገርና ከይተዘርግሐ ከሎ ቅጽበታዊ ስጉምቲ ንወስድ ማለት እዩ። ስለዚ ሓፈሻዊ ዕላማ ናይ ውሸባ እዚ ይመስል። እቶም ኣብ ውሸባ ዝውቱራት ዓይነታት ጸረ ባልዕ፣ ጸረ ሓሳኹ፣ ጸረ ጻህያይ፣ ጸረ ፋንጋስን ጸረ ኣናጹን ልዑል ምክትታል ይገብር። ጸረ ባልዕ ናይ ገዛእ ርእሱ ባህርያት ኣለዎ። ዕቱብ ምክትታል እውን ይሓትት። ብምፍንጃር ሓደጋ ከስዕብ ዝኽእል ናይ ምቅጻል ሓደጋ፣ ምስማም ህይወታውያን ናብ ውሽጢ ሰብነት ሰሪጉ ዘኸትሎ ሓደጋ እውን ቀሊል ኣይኮነን እዩ ዝብል ሓላፊ ቤት ጽሕፈት ውሸባ ብቑልን እንስሳን ኣቶ ዘርእሰናይ ጸጋይ። ሓደጋ ከስዕቡ ዝኽእሉ ፍርያት ሕርሻ ብክልተ ኢና ክንሪኦም ማለት እዩ፣ ብናይ ብቑልን ብናይ እንስሳን ማለት እዩ። ኣብ ናይ እንስሳ እንድሕር ርኢናዮም ብምሉኦም እንስሳታት መጽዓኛ ክኾኑ ይኽእሉ፣ ኣዕዋፍ ክኾና ከላ፣ ጠለ በጊዕ ክኾና ከላ፣ ከብቲ ማለት እዩ፣ ኣፍራስ ብምሉኦም እዚኦም ማለት እዩ። ኣብ ውጽኢት እንስሳ እንድሕር ርኢናዮ ኸዓ ጠስሚ ክኸውን ይኽእል፣ ፋርማጆ ክኸውን ይኽእል፣ ስጋ ክኸውን ይኽእል፣ ርግኦ ክኸውን ይኽእል ማለት እዩ። ኣብ ተረፍ እንስሳ እንድሕር ርኢና ከዓኒ ቀርኒ ክኸውን ይኽእል፣ ቆርበት፣ እዚኦም ብምሉኦም ናይ ውሸባ ሓደጋ ንብሎም ማለት እዩ። ኣብ ናይ ብቑል እንድሕር ርኢና ብምሉኦም ኣትክልቲ፣ ፈልስታት፣ ሓመድ፣ ውጽኢት ብቑል ከዓ ኣሕምልትን ፍረታትን፣ ብምሉእ እዚ ናይ ውሸባ ሓደጋ ክንብሎ ንኽእል ማለት እዩ። ሕጋጋት ንመምርሕን ደረጃታትን ይቐውም። ትግባረ ኣዋጃትን መምርሒታትን ብምክትታል ብቕዓት ትካላት ውፅኢት እንስሳ፣ ኣትክልትን ምግቢ እንስሳን ሰብን ዘመስርሓ ትካላት ይቆጻጸር። ብቑዕን ድሕነቱ ዝተሓለወን እንስሳን ኣትክልትን ውፅኢቶምን ናብ ተጠቀምቲ ንኸብጽሕ ይሰርሕ። ናይ ውሸባ እንስሳ ብቑልን ኣገልግሎት ይህብ። ብዘይሕጋዊ መንገዲ ዝኣቱ መድሃኒት እንስሳን ኣትክልትን ፍርያት እንስሳን ኣትክልትን ይቆጻጸር። መዓልቱ ዘሕለፈ መድሃኒት እንስሳን ኣትክልትን ይከታተል። ኣገልግሎት ቤተ ምርመራ እንስሳን ኣትክልትን የካይድ። ካብ እንስሳ ናብ ሰብ ዝመሓላለፉ ሕማማት ባልዓትን ይከታተል። እቲ ብዘይሕጋዊ መንገዲ ዝኣቱ ስግኣቱ ከም ዝዓብን ነቲ ስግኣት ንምቁጽጻርን ንምግታእን ውሸባ ከም ዝካየድ እዩ ዝሕብር ኣቶ ተኽሉ ኪዳነ። ናበይ ይመፁ ኣለዉ? ናብ ባህርያዊ ምክልኻል ማለት እዩ። ውሁድ ምክልኻል ጸረ ባልዕ ወይ ከዓ ውሁድ ሕርሻ ዝበሃል ኣንፈት እናመፀ ይመፅእ ኣሎ። እዚ ተጠቃምነት ናይ ጸረ ባልዕ ወይ ከዓ ናይ ኬሚካልስ እናወገዱ ካልእ ባዮሎጂካል ትሪትመንት ካልእ ካልእ እናገበሩ ነቲ ናይ ጸረ ባልዕ ኣብ ወዲ ሰብ ዘምፅኦ ዘሎ ሳዕቤን እናተረድእዎ ይመፁ ስለ ዘለዉ ሓረስቶትና ከዓ ኣካል ናቶም እዮም። ኣብ ዝኾነ ዓለም ይሃሉ ዝኾነ ሓረስታይ ኣካል ናይቲ ናቱ ኢኻ ማለት እዩ። ስለዚ ነዚ ደረጃ እዚ ንምብጻሕ ንቕሓትን ምትሕብባርን ምስቲ ክኢላታት ብቐረባ ከዓ ምስ ክኢላታት ሚኒስትር ሕርሻ ብምርኻብ እቲ ክውሰድ ዘለዎ ስጉምታት ብጥንቃቐን ብህዱእ መንፈስን ሰሚዖም ኣብ ግብሪ ከውዕልዎ። ተጠቀምቲ ማለት ከዓ ህዝቢ ብሓፈሽኡ ንዝረኣዮ ዝኾነ ናይ ጸረ ባልዕ ምልክት ምስ ዝርኢ ወይ ሽታ ምስ ዝረክብ ንዝምልከቶ ኣካል ከምዝን ከምዝን ኣሎ ኢሉ ምስ ዝሕብር እቲ ዝምልከቶ ኣካል ከዓ መፂኡ ስጉምቲ ንክወስድ ይጠቅም ማለት እዩ። ሓበሬታ ምሃብ እቲ ዝሓሸ መንገዲ እዩ ማለት እዩ። ይህም ይህን እንድሕር ተባሂልካ ፍታሕ ከዓ ትረኽበሉ ማለት እዩ። ተጠቃምነት ጸረ ባልዕ ኣብ ኤርትራ ነዊሕ ድሕረ ባይታ ኣለዎ። ድሕሪ መግዛእቲ ጣልያን ስዒቡ ካብ 1950ታት ብሰፊሕ ክዝውተር ተራእዩ። መብዛሕትኡ እዋን እቲ ኣገልግሎት ኣብ ምስፋሕ ሕርሻዊ ንጥፈታት ንምክልኻል ጣንጡ ሕማም ዓሶ ዝተወሰነ እዩ ነይሩ። ኣብ ዝሓለፈ ናይ ናጽነት ዓመታት ኣፍልጦ ሓረስቶት በሪኹ፣ ኩሎም ተጠቀምቲ ሕብረተሰብ፣ ሓረስቶት፣ ብሕርሻ ዝመሓደሩ ዜጋታት፣ ክኢላታት ሚኒስትሪ ሕርሻን ጥዕናን፣ ሓለፍቲ ምምሕዳራትን ዓበይቲ ዓድን ናይ ጸረ ባልዕ ኣምጻእትን ለኣኽትን፣ ምሁራት መራኸቢ ብዙሃንን ኩሎም ዝምልከቶም መሻርኽቲ ኣካላት መንግስቲ ኣብ ምዕባይ ንቕሓት ግደ ከም ዘለዎም ይገልጽ ሓላፊ ቤት ጽሕፈት ውሸባ ብቑልን እንስሳን ኣቶ ዘርእሰናይ ጸጋይ። ናይ ውሸባ ቤት ጽሕፈት ክልተ ውሳነ እዩ ዝወስድ፣ ወይ ክዕንዩ ወይ ከዓ ክእቱ ማለት እዩ። እዚ ክገብር ተኮይኑ ከዓ ኣገዳስነት ላቦራቶሪ ኣገዳሲ ይገብሮ ማለት እዩ። ሚኒስትሪ ሕርሻ ከዓ ነዚ ስለ ዝተገንዘበ ነዚአን ክጠቕሰልካ ዝጸናሕኩ ኣርባዕተ ኣፍ ደገታት ናይ ውሸባ ኣብ ሃገርና ዘለዋ ሙሉእ ናይ ላቦራቶሪ ዕጥቂ ከም ዝዓጥቃ ብምግባር ኣብ ስራሕ፣ ኣብ ናይ ውሸባ ቁፅራዊ ስራሓት ይነጥፍ ኣሎ ማለት እዩ። ስለዚ ኣገዳስነት ላቦራቶሪ ኣብ ውሸባ ኣዝዩ ልዑል ኣገዳስነት ኣለዎ ማለት እዩ። ስለዚ እቲ ሚኒስትሪ እንታይ ገይሩ? ነዚአን ናይ ውሸባ ቤት ጽሕፈታት ግቡእ ዝኾነ ናይ ላቦራቶሪ ዕጥቂ ምስ ኣዕጠቐን ብድሕሪኡ ዝመጽእ እንታይ እዩ? እቲ ኣብኡ ተመዲቡ ዘሎ ናይ ውሸባ ክኢላ ብፍልጠቱ፣ ብተመክሮኡ ዝያዳ ኣስተምህሮ ክረክብ ስለ ዘለዎ፣ እቲ ሚኒስትሪ እንታይ ገይሩ? ኣብ ምምዕቓል ነዚኦም ክኢላታት ኣብ ናይ ውሽጥን ኣብ ናይ ደገን ቀጻሊ ዝኾነ ኣስተምህሮ ይህብ ኣሎ ማለት እዩ። ክንሪኦ ከለና ንምክልኻል ባልዓትን ሕማማትን ዘተኮረ ንጥፈታት የካይድ ማለት እዩ። ከምኡ እውን ኣብቲ ኣሕምልትን ፍረታትን ዝግበር ኣገባብ ምክልኻል ናይ ባልዓት ብሓፈሽኡ ኣተኪሩ ይነጥፍ ማለት እዩ። ምውጋን ጸረ ባልዕ ክልተ ግዜ ተኻይዱ ኣሎ። ሕጂ እውን ገለገለ መድሃኒታት ዝነበሩ ማለት እዮም። 1201.5 ዝኾኑ ደረቕ ማለት እዩ ጸረ ባልዕ ነስመራ ኣብ ማእከላይ መኣከቢ ባዕልቶም ዘሕለፉ ጸረ ባልዕ ከይዱ ኣሎ። ሕጂ እውን ዝተረፈ ፈሳሲ 586 ነጥቢ ገለ ዝኸውን ንኽውገን ኣብ ሬዲ ኣሎ ማለት እዩ። ካልእ እውን ኣብቲ ናይ ዕዳጋን ልቓሕን ዘሎ መዓልቱ ዘሕለፈ ጸረ ባልዕ ናብቲ መወገኒ ስቶር ንኽእከብ ተወሲኑ ይስርሓሉ ኣሎ ማለት እዩ። ልዑል ድሕነትን ጥንቃቐን ዝሓትት ጸረ ባልዕ ኣብ ህይወታውያን ብእስትንፋስ፣ ብምትንካፍ ቆርበት፣ ብዓይኒ፣ ብኣፍ፣ ኣብ ግዜ ምምጋብን ካልእን ናብ ኣካል ወዲ ሰብን እንስሳን ብዝተፈላለየ መንገዲ ክሰግር ይኽእል። ኣብ ዓለም ኣስታት 3 ሚልዮን ምምራዝን 20,000 ሞትን ኣብ ሓደ ዓመት የጋጥም። ትሑት ናይ ምርባሕ ተኽእሎ ወይ ምኻንነት ሕማም ናይ ምክልኻል ዓቕሚ የዳኽም። ዝተፈላለየ ዓይነት ሕማማት ከም መንሽሮ፣ ኩሊት፣ ናይ ኣእምሮ፣ ናይ ምስትንፋስ ጸገማትን ካልእን ከም ዘስዕብ እዩ ዝሕብር ክኢላ ሕርሻ። ሕጂ ጸረ ባልዕ እንታይ ዝገብር? ኣብ ሰብ ቅልጡፍ ሕማም ወይ ከዓ ቅልጢፍካ ናይ ምምራዝ ባህሪ የብሉን። እቲ ቅልጡፍ እንድሕር ኮይኑ ኬድካ ሕክምና ክትገብር ትኽእል ኢኻ። እቲ ክሮኒክ ዝበሃል ወይ እቲ ሕዱር ሕማም ዝበሃል ግን ስለ ዘይንርእዮ ዝኾነ ነገር ከም ዘይገብር ጌርና ስለ ንሓስቦ፣ ሓረስቶትና ከዓ ወላ እዚ እንድዩ ኣብ ቅድሜኹም ንበልዕ ዝኾነ ጸገም የብሉን ኢሎም ሽግር ከም ዘይብሉ ገይሮም ይርድእዎ ነይሮም። እዚ ከዓ እንታይ ኣምፅኡ? ዘይተኣደነ ናይ ፋይናንሻል ክሳራ፣ ካልእ ካልእ ስጉምታት ናብ ሓረስቶትና ኣውሪዱ ማለት እዩ። ነዚ ንምብዳህ ከዓ ከም ተቆጻጸርቲ ንሕና እንታይ ኢና ንገብር? ኣብ ዝተፈላለዩ ወቕትታት ዝተፈላለዩ ጉስጓሳት እናገበርና ኣብ ሓረስቶት ወሪድና ኣጠቓቕማ ጸረ ባልዕ ግዚኡ ክትሕልዉ፣ ክንደይ ግዜ እዩ ዝገብር ክሳብ ዝበንን ኢልና፣ ከመይ ጌርካ ክትገብሮ ኣለካ፣ ኣብ ክንደይ መዓልቲ ምስ በጽሐ እዩ ንሓደ ጸረ ባልዕ ምግባር ክተቋርጾ ዘለካ ዝብል ጎስጓሳት ንሓረስቶትናን ንህዝብን ኣፍልጦን ንህብ ኣለና ማለት እዩ። ቅድመ ጥንቃቐ ሓደ ካብ ቀንዲ ረቋሒ ውሕስነት ድሕነት እዩ። ብከላ ከየጋጥም እውን ልዑል ጥንቃቐ ይሓትት። ኣብ ብከላ ቁጥዖ ቆርበት ወይ ድማ ደቀቕቲ ቀያሕቲ ዕንፍሩር፣ ሕማም ርእሲ፣ ተምላስን ውጻእትን፣ ምፍዛዝ፣ ድኻም፣ ምጥፋእ ሃለዋት፣ ተደጋጋሚ ረሃጽ፣ ምዕፋን ኣፍ ልቢ፣ ምስዓልን ቃንዛ ኣፍ ልብን ቅርጸትን ውጻእትን፣ ሳሓን ምንባእን ኣዒንቲ ወዘተ፣ ምብካል ልዕለን ትሕተ ምድራዊ ማይ፣ ምብካል ሓመድ፣ ምብካል ኣየር፣ ምጉዳል ህይወታዊ ብዙሕነት የኸትል እዩ። እንታይ ዓይነት መድሃኒት እንተ ነጺግካ 21 መዓልቲ ተጸቢኻ፣ ድሕሪ 21 መዓልቲ ኢኻ እቲ ፍረ ተኣርዮ። ቅድሚ 21 መዓልቲ እንተ ኣሪኻዮ፣ ሎሚ መድሃኒት ነጺግካ ንጽብሒቱ ኣብ ዓዳጋ ተውርዶ እንተኾንካ ናይ ብሓቂ ሓደገኛ እዩ። ንኣብነት ገሊኦም ሕልና ዘይብሎም ዋላ እቲ ከመዶረ ይኹን ዋላ እዚ ባምያ ይኹን ኣብ ሹቕ ኣውሪዶሞ ከሎ ሽታ ናይቲ መድሃኒት ዝተነጽገ ኣብ ኣፍንጫኻ ይመጸካ። እዚ እንታይ ማለት እዩ? እቲ ዝኾነ መድሃኒት ዝጥቀመሉ ፈትረት ኣማን ትበሃል ኣላ። ፈትረት ኣማን እዚ መድሃኒት እዚ እንተነጺግካ ንሰሙን ድዩ ንሰለስተ ሰሙን ድዩ ክትጽበ ክትኽእል ኣለካ። ብስሳዐ ዝኣክል ግን ሓረስቶት ሎሚ ነጺጎም ጽብሒት የምጽኡ። ስለዚ ኣነ ኣብዚኣ ክብላ ዝኽእል ሓረስታይ ረብሓ ናቱ ምርኣይ ዘይኮነ ነቲ ህዝብን ነቲ ሃገርን ሓልዩ ጽፉፍን ስሉጥን ከቀርብ ክኽእል ኣለዎ። ዘርኢ ክዕቀብን ንወለዶ ክሰጋገር እንተኾይኑ እቲ ትሕዝቶ ማይ ናቱ ወይ ድማ ሂሚዲቲ ወይ ድማ ሞይስቸር ኮንቴንት ኦፕቲማም ክኾን ኣለዎ። እዚ ክንብል ከለና 12 ሚእታዊት እዚ ንክኽዘን ማለት እዩ። ትሕቲ 5 ወይ ድማ 5 እንድሕር ኮይኑ ድማ ትሑት ናይ ሞይስቸር ኮንቴንት ስለ ዘለዎ ንክበቁል ዘለዎ ተኽእሎ ኣዝዩ ትሑት ስለ ዝኾነ ብቑዕ ኣይኮነን። ልዕሊ 12 እንተኾይኑ ብቑዕ ኣይኮነን፣ ክኽዘን ኣይክእልን እዩ። ክቡኽቡኽ እዩ፣ ባልዕ ክስሕብ እዩ፣ ተኸዚኑ ክጸንሕ ኣይክእልን እዩ። ትሕቲ 5 እንተኾይኑ ከዓ ትሑት ማይ፣ ትሑት ፈሳሲ ስለ ዘለዎ እቲ ኢምብርዮ ክመውት ይኽእል። ሕጂ ፕላስ እዚ ሕጂ እቲ ውሽጣዊ ትሕዝቶ ናይቲ ዘርኢ ክኸውን ከሎ ግዳማዊ ከዓ ኢምፕሪቲስ ከይህልዎ፣ ዝኾነ ሕውስዋስ፣ ድርቅምቃም፣ ገፈል መፈል ከይህልዎ፣ ፍኹሰት ንባዕሉ ደይ ብቑዕ ሚዛን ኦፕቲማም ናቱ ደይ በጽሐ፣ ከምዚ ከረምታ ሓጺርዎ ዝኣክል ታሽሙ ዘይበጽሐ እንተኾይኑ እዚ ከዓ መሚኻ 90 ሚእታዊት፣ ትሕቲ 90 ሚእታዊት እንድሕር ኮይኑ እቲ ፅሩይ፣ እቲ ገፈል መፈል ከዓ ልዕሊ 10 ሚእታዊት እንድሕር በፂሑ ዘርኢ ክኸውን እዚ ኣይትቕበሎን ኢኻ። ሓረስቶትን ክኢላታትን ኣብ ምጥቃም ጸረ ባልዕ ክገብርዎ ዝግባእ ጥንቃቐታት እውን ናይ እምነት መኣዝን ቦታ እዩ ዝሕዝ። ደረጅኡ ክሕልው እውን ናይ ግድን ይኸውን። ዝኾነ ስሙ ዘይተጻሕፈን ንጹር ሓበሬታ ዘይብሉን ዝፈስስ ጸረ ባልዕ ዘይምግዛእን ዘይምጥቃምን። ጸረ ባልዕ ቅድሚ ምምጻእካ ኣብ መትሓዚ ጸረ ባልዕ ተጻሒፉ ዘሎ ሙሉእ ሓበሬታ ከም ዘለዎ፣ ዓቐን፣ ዝተመስርሓሉ ግዜን ካብ ጥቕሚ ወጻኢ ዝኾነሉ ግዜን ኣገባብ ኣጠቓቕማን ዝብሉ ሓሳባት ብግቡእ ምርዳእ የድሊ። መንጸጊ ጸረ ባልዕ ጥዑይ ምዃኑ ምርግጋጽ። ጸረ ባልዕ ካብቲ ናይ መጀመርያ መትሓዚኦም ገምጢልካ ናብ ካልእ መትሓዚ ክተቐምጦ ኢልካ ዘይምፍታን። ጸረ ባልዕ ካብ ዝብላዕ፣ ዝስተ፣ ካብ ቆልዑን እንስሳታትን ኣርሒቕካ ምቕማጥ። ጸረ ባልዕ መድሃኒት ዝነጽግ ሰብ ንቐመማዊ ትሕዝቶ መድሃኒት ዝተቓልዐ ክኸውን ይኽእል። ብመሰረት ሓበሬታ ሓላፊ ቤት ጽሕፈት ውሸባ ብቑልን እንስሳን ኣቶ ዘርእሰናይ ጸጋይ፣ ሕጂ ብዙሕ ዝፈልጥ ኣይነበረን። ዋላ ክንምህር ከለና እውን እንታይ ገለ እዮም ዝብሉና ነይሮም። ሕጂ ምስ ሓረስቶት ንገብሮ ርክብ ኣዝዩ ጥቡቕ እዩ። ቀጻሊ ዝኾነ ኣስተምህሮታትን ሓበሬታን ከዓ ንህቦም ማለት እዩ። ከም ውፅኢቱ ኣብ 2022 መወዳእታ ማለት እዩ፣ ሓደ ወራር ናይ ሽጉርቲ ኣጋጢሙና ነይሩ። እዚ ወራር እዚ፣ ሳላ ብትምህርቲ ዘንቃሕናዮም ማለት እዩ፣ እቲ ሓበሬታ ኣብ ግቡእ እዩ ናባና ክበጽሕ ክኢሉ ማለት እዩ። ስለዚ እዚኦም ዝበልካዮም ኣቐዲምካ ተራ መሻርክቲ ዝበልካዮም ከዓ ብሓባር ብምዃን ከዓ ነዚ ወራር እዚ ክንጎቶ ክኢልና ማለት እዩ። መግቢ መሰረታዊ ባእታ ህይወት እዩ። ካብ ኣትክልትን እንስሳታትን ይርከብ። ህይወት ዘለዎ ፍጡር ንኽዓብን ንኽነብርን ንኽራባሕን ብቕዓቱን ድሕነቱ ዝሓለወ መግቢ ክረክብ ኣለዎ። እንተኾነ ግን ጎኒ ጎኒ ናይዚ እቲ ዝቕረብ መግቢ ውሑስ ምስ ዘይከውን ኣብ እንስሳ ይኹን ሰብ ዘምጽኦ ጉድኣት ዓብዪ እዩ። ምቁጽጻር ብቕዓትን ደረጅኡ ዝሓለወ ኣገባብ ምጥቃም ከም ባህሊ ምስ ዝሰርሕ ስልጡን ሕብረተሰብ ይሃንጽ። ምስ መግቢ ሰብ ጥቡቕ ምትእስሳር ኣብ ዘለዎ ስራሕ ግድነታዊ ይኸውን። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ምቁጽጻርን ክትትልን ብቕዓት ኣቶ ኣማን የማነ። ኣብ መዓልቲ ክልተ ግዜ ኢና ክትትል ንገብር። ናይ ምሸት እተን ጥሪት ቅድሚ ምሕራደን ኣብ ከባቢ ሰዓት 4 ኣጋ ምሸት ማለት እዩ፣ ኩለን ከም ዝኣትዋ ንገብር። ኣብኡ ምስ ኣተዋ ከዓ፣ ብዓይንና ንዕዘቦ፣ ደጋዊ ማለት እዩ፣ ኤክስተርናል ደጋዊ ምርመራ ብምክያድ ብቕዓተን ርኢና ከዓ ዝኾነ ማለት ብደገ፣ ኣብ ኣዒንተን ድዩ፣ ኣብ ቆርበተን ድዩ፣ ካልእ ዝኾነ ናይ ሰዓል ምልክት ድዩ፣ ካልእ ዘይንቡር፣ ኣቋውማና ዋላ ድኻም ካልእ ክህልዎ ንኽእል። ኣብዚ ተመርኪስና ከዓ ንመሓረቲ ብቑዓት፣ ንመሓረቲ ዘይብቑዓት ኢልና ከዓ ንፈልየን ማለት እዩ። ኣብዚ እተን ዘይብቑዓት ካብቲ ቀጽሪ ከም ዝወጻ ንገብር ማለት እዩ። እተን ብቑዓት ከዓ ንጽባሒቱ ንግሆ መጺና ማለት እዩ። በቶም ሓረዶ ስጋ ብግቡእ ተሓሪደን ቆርበተን ተቐሊጡ ናውቲ ከብደን ነንበይኑ ገይሮም የጽንሑልና ማለት እዩ። ንግሆ ከዓ ኣብኡ ከይድና ማለት እዩ። ናውቲ ከብደን፣ ኩሉ ማለት ማዕላ፣ መዓናጡ፣ ከብዲ፣ ኩሊት፣ ልቢ፣ ካልእ ናይቲ፣ ብሓፈሻ ናይቲ ስግአን ከዓ ማለት እዩ፣ እግረን፣ ኢደን ኩሉ መርመራ ጌርና ከዓ ማሕተም ንገብር ማለት እዩ። ካልእ ዘይንቡር ምልክታት እንድሕር ርኢና፣ ንኣብነት፣ ኣብ ከብዲ ዘይንቡር ልምላሜ ድዩ፣ ኣብ መዓናጡ ካልእ ናይ ባልዕ መሰላት ምልክታት እንተርኢና ከዓ ናይ ምጉሓፍ ስጉምቲ ንወስድ ማለት እዩ። ጥዕና ህዝቢ ምሕላው ግድነታዊ ስራሕ እዩ። ህዝቢ ካብ ምጥቃም ዘይጽሩይ መግቢ፣ ዝተበላሸወ መግቢ፣ ከምኡ እውን ናይ ሕጋዊ ትካል ዘይኮነ መግቢ ካብ ምጥቃም ምግታእ እውን ሓላፍነቱ እዩ። ንዝኣቱን ዝወጽእን ፍርያት መግቢ ተቖጻጺርካ ውሑስ ዝኾነ መግቢ ምፍራይን ምርግጋጽን፣ ብኡ ኣቢልካ ቁጠባ ሃገር ምዕባይን ጥዕና ህዝቢ ምሕላውን። እንስሳ ይኹን ሰብ ድሕነቱ ዝተሓለወ መግቢ ምምጋብ ጥዑይ ሕብረተሰብ ከም ዝህሉ ይገብር። ድሕነት መግቢ ዝኾነ ዓይነት ሕማም ከም ዘየስዕብ ምርግጋጽ። ድሕነት መግቢ ክንብል እንከለና፣ እቲ እንምገቦ መግቢ ካብ መግቢ ወለድ ሕማም ናጻ ምስ ዝኸውን እዩ። ብመሰረት ሓበሬታ ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ምቁጽጻርን ክትትልን ብቕዓትን ኣቶ ኣማን የማነ፣ ኣብዚ እዋን ድሕነት መግቢ ኣብ ዓለምና ቀንዲ ዛዕባ ኣብ ጥዕና ደቂ ሰባት መዛረቢ ኮይኑ ይርከብ። ዳርጋ ብዙሕ ዘሰክፍ ነገር ኣይኮነን። ከምዚ መድመይቲ ገለመለ ገለ ኣጋጥም ፓርሻል ከኣ እሱ ኣብ እግሪ ኣብ ኢዲ ንድርብዮ ማለት እየ። ካልእ ዘይንቡር ከምዚ ኮንዮ እንታይ ዝበሃል ከምዚ መንጸሮር ገለ ዓይነት ተሪእና ከኣ እቲ ርእሲ ድዩ ገለ ጓሓፍ ከም ዘለዎ ንገብር ማለት እዩ። ምስቶም ሓራዲ ስጋ ተረኣኢና። ንሶም እውን ልዕሌና ምኩራት እዮም፣ ናይ 20 ናይ 30 ዓመት ተመክሮ ዘለዎም እዩ። እዚ ንዝንግበሩ ንብሎም። ብሓፈሻ በስ ከም ዝብለካ ዘለኹ እዩ። ኣብቲ ኣተሓሕዛና ጥራይ ቁሩብ ጸገም ዘሎ። ምኽንያቱ ብቑዕ ዋርድያ ክህልወካ ኣለዎ። እቲ ዋርድያ ከኣ ብግቡእ ናብቶም ሓራዲ ስጋ ናህና መልእኽቲ ከብጽሕ ኣለዎ። እቶም ናህና መሻርኽቲ ንብሎም ከኣ ከም ፖሊስ ከተማ ማለት ምንችበ ድዩ ገለ ከኣ እሶም ከኣ ብግቡእ ክከታተሉ ኣለዎ። እዚታት ተዘይኮይኑ ደሓን እዩ። ከምዚ እንድዒ ኣብ ዓድናስ ከምዚ ሕማም ርኢና ወይ ከምዚ ስጋ በሊዖም ከምዚ ጉድኣት ኣምጺኦም ገለ ዝኾነ ፊድባክ ካብ ሆስፒታል ድዩ ካብ ገለ ድዩስ ኣይመጺእና ኣይፈልጥን እዩ። እዚ ዝብለካ ዘለኹ ንሕና ኣብ ጥርጣረ ኣይንኣቱናን። እዚኣ ብቕዕቲ እያ፣ ኦኬ። ካልእ ትረፍ ዕባራ እንተኾይና ንባዕላ ኳሊቲ ስጋ ስለ ዘይኮነ ተኣልያ ማለት እዩ። ኣትሊስት ነቲ ዋና ጥሪት ኢና ንመኸሮ ኣስቢሑ ኣብሊዑ ከምጽእ ኣለዎ። ክሳዕ መሸጣ ስጋ ክሳዕ ዝኾነ እቲ ትካሉ ሲ ብቑዕ ስጋ ክቕርብ ክሳዕ ስለ ዘለዎ ተረዲእዎ እዩ እምበር ኣብኡታት ንሕና ቀዳምነትና ኣብ ቅድሚ ምሕራድ እዩ። ኣብ ድሕሪ ምሕራድ ዘሎ ከም ዝብለካ ዘለኹ ናውቲ ከብዲ፣ ኩሊት ድዩ ከብዲ ድዩ ገለ ገለ፣ እዚ ሕጂ ኣብኡ ጽልዋታት፣ ምኽንያቱ ባክተርያ ክኸውን ይኽእል፣ ዋላ ካልእ ቫይራል ክኸውን ይኽእል። ከምኡ ባህሪ ናይቲ ሕማም መጥቃዕቲ ስለ ዘለዎ ኣብ ከብዲ የጥቅዕ፣ ከብዲ ንውሕድ ማለት እዩ። ዋላ እዞም ናይ ውሽጣዊ መዓናጡ ገለ ዘጥቅዑ ኣሎ። ብቐሊሉ ማለት እዩ፣ ኣብቲ መዓናጡ ትረኽቦ፣ እሱ እውን ንጉሕፎ። እቲ ንመግቢ ዝኸውን መግቢ ንጽህንኡ ምሕላው ኣገዳሲ እዩ። ምፍራይ ፍርያት ናይ ገዛእ ርእሱ መሳልል እዩ ዝኽተል። ምኽዛን ጥረ ነገራት፣ ምምስራሕ ምድላው ምግቢ፣ ምዕሻግ መግቢ፣ ምኽዛን ውዱእ መግቢ፣ ምዝርጋሕ ውዱእ ምህርቲ፣ ምምጋብ መግቢ እቶም ዓበይቲ መሳልል እዮም። ኣብዞም መሳልል እዚኦም ግድነታዊ ስራሕ ምክትታል የድሊ። ኣብ ምብሳል ባናና ዝዋሳእ ኣቶ ኤልያስ ህብትዝጊ ይሕብር። እንዲ ዝመጻና ካብ ጃርጅን ምስ መጸ ከኣ እቲ ባናና ተቐቢልና፣ ዝኾነ ህራም ንኸይህልዎ ብግቡእ ኣቐሚጥና፣ ንፋስ ደሮና ከይጸልሞ ከኣ ሸፊንና ብግቡእ ኣብቲ ናይ መውዓዪ ሙቐት ቦታ ኣለዎ። ኣብኡ ኣቱ መጀመርታ ሙቐት ወስድ። ሙቐት ምስ ወሰደ ከኣ ኣብቲ ናይ ዝሑል ቦታ ኣንጺና ቆሪጽና ብኣገባብ ከም እትሪእዎ ዘለኹም፣ እንዳበልና ረስሪስና ኣብቲ ናይ ዝሑል ቦታ ነእትዎ። ዝኾነ ህራም ኣይፈትውን እዩ። ንፋስ ገለ ከኣ ክረኽቦ የብሉን። ምኽንያቱ ንፋስ ተረኺብዎ ከኣ ክጽልም ስለ ዝኽእል ብኸምዚ ጌርና ኣብሲልና ኣብ ዓማዊልና ነቕርብ ማለት እዩ። ናይ ኣሕምልትና ሚኒስትሪ ካብዚኦም እንዳ ሕርሻ መጺኦም ጽሬት ይርእይዎ እዮም። ከመይ ጌርና ከም ነብስሎ ይከታተልዎ እዮም። ንሳቶም እቲ ምብሳል ብኸመይ ኣገባብ ከም ዝበስል ይከታተሉና እዮም፣ ይርእዩና እዮም። ምኽሪ ከኣ ይህቡና ማለት እዩ። ካብ 2018 ንነጀው ሓረስቶት ንሕግታትን መምርሒታትን ውሸባ ተኸቲሎም ይሰርሑ ኣለዉ። ኣብ ውሑድ ዓመታት እውን ኣተባባዒ ውጽኢት ተረኺብዎ ኣሎ። ኣብ ምድላው ዘይቲ ስምስም፣ ምብሳል ባና፣ ምርባሕ ንህቢ፣ ምፍራይ ደርሁን እንቃቑሖን ምህርቲ ስጋን ኣሕምልትን ዝዋስኡ እውን ተመክሮታቶም ብኸምዚ ዝስዕብ ይገልጹ። መጀመርያ ጎስጓስ ብእንዳ ዜና ናብ ህዝቢ ዝግለጽ ኣጠቓቕማ ወይ ጥቕሚ ናይ ዘይቲ ተደጋጋሚ ኣብ ቴሌቪዥን ዋላ ሬድዮታትን ይመጽእ ኣሎ። ብመሰረት ናይዚ ከኣ እቲ ህዝቢ ንቕሓት ስለ ዝወሰደ፣ ኩሉ ህዝቢ ዋላ እውን ክእለት ዘይብሉ ሲ እታ ዝወሓረት ብዝነኣሰት ስምስም ክበልዕ እዩ ዝመርጽ። ስለምንታይ እቲ ጥቕሚ ናይቲ ዘይቲ ስምስም ኣፍልጥኡ ኩሉ ህዝቢ ፈሊጥዎ እዩ። ስለዚ ብፍላይ ሕጂ ኣብ ሃልኪ ናይቲ ዘይቲ እውን እናዓበየ ይኸይድ ኣሎ ማለት እዩ። لكن الشماليين طبعا خاربين الشغل، بيجيبوا أدوية ناس مكنترين لهم السواقي، ويجيبوا أدوية نحن ما بنعرفها ذاته، لأنه ما نعرف يضر ولا ما يضر، لكن ناس الحرشة قالوا لنا الشيء ده فيه مضرة. إذا انضرينا نحن، معناه حتى أولادنا ذاتهم ما قاعد ياكلوا يشربوا من الشيء ده. شيء مضر طبعا، لكن الأدوية اللي يجيبوه هنا في الحرشة بتاعتنا معروف مقاسه نقدر نديه، والأدوية اللي يدخلوه ناسنا دواء معروف، يعني ما عنده مضرة للمواطن. لكن اللي يجيبوه السودانيين ده فيه خطورة شديدة، ما تقدر تعرف يعني انت ذاته. ድሕነት ናይ ምብካል ብኬሚካል ማለት እዩ። ስለዚ ንሕና ኣባላት ማሕበር ሓረስቶት ኮይና፣ ኮመደረ፣ ከምኡ ዝኣመሰሉ ካልኦት ከነፍሪ ከለና፣ እቲ ጉዳይ መድሃኒት ይንጸግ ስለ ዝኾነ፣ እቲ መድሃኒት ቅድሚ 14 መዓልቲ ክንጸግ ከም ዘለዎ ኩሎም ንሕብሮም ኢና። ብኸምኡ ድማ ንቆጻጸሮም። ካብ ደገ ንድመጽእ ድማ፣ ንሕና ነቶም ክኽልክሉ ዝኽእሉ ኣካላት ብጽሑፍ ጌርና፣ ወረቐት ናህና ደይብሉ ከይትህብዎ ኢልና ወረቐት ንህቦም። ብኸምኡ ድማ ንቆጻጸሮ። ምስዞም ኳራንቲን ድማ ኣሰራርሓና ሓባራዊ እዩ ማለት እዩ። ሕጂ መጺኦም እቲ ክተሓዝ ዝግባእ ሒዞም ብሓባር ኮና፣ እዚ ከምዚ ጸኒሑ ኣሎ ኣብ ጃርዲን ክስቶ፣ ከምዚ ገይሩ ተነስኒሱ እቲ መድሃኒት ኢሎም ይዛረቡና። ማዕዳም ምኽሪ ከኣ ይህቡና። ነቲ ዘሎ ንብረት ከኣ ወሲዶም የቃጽልዎ ማለት እዩ። እንተ ደኣ ኮመደረ ይኹን ካሊእ ይኹን ማለት እዩ። ተመሳሳሊ ካብ ሱዳን ዝመጸ እንድሕር ደኣ ኣልዩ ኮይኑ ከኣኒ ከምኡ ገይሮም ብሓባር ኮና ማለት እዩ። ኢድን ዋልታ ኮና ነዚ ስራሕ እዚ ብሓንሳብ ነካይዶ ማለት እዩ። ሕጂ ብጣዕሚ ኣብዚ ኣነ ኣመስግኖም እየ፣ ናእሽቱ እዮም፣ ስርሖም ግን የሐጉሰካ እዩ። ብጣዕሚ የሐጉሰካ እዩ። ምኽንያቱ ነቲአን ተባህልወን ዘለዉ እንታይ ሽሙ መጺኦም ቀጥታ ሪኦም ምሳና ሓበሬታ እንታይ ሂብናዮም፣ ባዕሎም ሓበሬታ እንተወሲዶም ከኣኒ ንዓና ሓቢሮም ተወሃሂድና እቲ ስራሕና ንቐጽል ማለት እዩ። ሕጂ ሓንቲ ግዜ ይዝከረና ኣነ ሓንቲ ጃርዲን ሲ ትማሊ ድዩ ወላ ቅድሚ ትማሊ ነስኒሶም ነይሮም። ኣብዚኣ ምጺ ምስ በለ ከኣ ንሶም ቆብ ኣቢሎም ሒዞማ። ጸዊዕናዮም፣ እዚ ከምዚ ይረአ ኣሎ ገለ መለ ምስ በልናዮም ተታሒዙ ማለት እዩ። እቲ ዋናኣ ከኣ ናይ መወዳእታ መጠንቀቕታ ተዋሂቡ። ሕጂ እቲ ድሕነት ምግቢ ንእንስሳን ዝበሃል ዘሎ ብከምዚ መሰረት እንተ ደኣ ኣድሒንናዮ፣ ንሕና ተሓቋቒፍና ሓረስታይን ንሶም ክም ክኢላታት፣ ንሕና ክም ሓረስቶት ኾንና ተወሃሂድና እንተ ደኣ ከምዚ ጌርና ነቲ ህዝቢ ወነቲ እንስሳና ብጣዕሚ እቲ ዝበሃል ዘሎ ዕላማ ክንወቅዕ ንኽእል ኢና ዝብል ዕላማ እዚ እንታይ ሽም ኣለኒ። ምኽንያቱ ንሕና ኣብዚ ይመጹና እዮም፣ ቅድሚ ሕጂ እውን መጺኦምና ነይሮም ክልተ ሰብ፣ ብቕድሚኡ ከማን መጺኦምና ነይሮም። ሕጂ ኣነ እንታይ ይብል፣ እቲ ሓበሬታ ኣብዚ ክንገብሮ ዝግብኣና ነገራት ወይ ከኣ ንሕና ኣገባብ ሒዝና ኣትሒዝናዮ ነዚ ስራሕ እዚ ክነካይዶ ዝግብኣና ሲ ብዛዕባኦም ኩሉ ግዜ ይመጸና እዩ። ሕጂ እቲ ስራሕ ከኣ እንታይ ይመስለካ? ኩሉ ግዜ ሰብ መጺኡ ኣብቲ ስራሕ ከምዚ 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 ጉድለታት ኣሎ፣ ከምዚ ዓርዮ፣ እዚኣ ከምዚኣ ከምዚኣ ትኸውን እያ እንድሕር ኢልካ፣ ንስኻ እውን ተቢዕካ ክትሰርሕ ትኽእል ኢኻ። ሕጂ ንሕና ኣብቲ ልዕሌና ዝገብርዎ ዝኾነ ሓበሬታ ይኹን ወይ ኣገባብ ኣሰራርሓ ይኹን፣ ኣነ ብጣዕሚ እየ ጽቡቕ እየ ዝብሎ። እምበሺ ከማን ኣነ እንታይ ምሓሰብ ምበልኩ መስለካ፣ ንኹሉ እቲ ኣብ ዝኾነ ቦታ ዘሎ ሰብ ሓደ መዓልቲ ኣብቲ ስራሕ ጥራሕ ዘሎ ማለት እየ፣ ኣብቲ ስራሕ ዘሎ ሓደ መዓልቲ ከማን ኣኪብካ፣ ከምዚ ንዓና ዝህቦ ድዩ ገለ ኣብ ሓደ ቦታ ኣኪብካስ፣ እቲ ሓበሬታ ብልክዕ እንተ ዝህብዎም ነይሮም ዝብል ሓሳብ ከማን ገበርኩ። ኣነ ንዓይ በዓል ዘርእሰናይ ብጣዕሚ የመስግኖ እየ ዝብል። ምኽንያቱ ሓደ ትካል ሲ ብዘይ ሓደ እንታይ ሽሙ ክኸይድ ኣይክእልን እዩ። ሕጂ ንሶም ከም ሓበርቲ ኣካላት ኮይኖም ወይ ከም ኣለይቲ ኮይኖም ይሕብሩና፣ ንሕና እውን ነቲ ናቶም መንገዲ ተኸቲልና ኢና ንሰርሕ እየ ዝብለካ። ባልዓትን ሕማማትን ዶብ የብሎምን። ምኽንያቱ ኩሎም ዓይነት መጓዓዝያን መሳርሒታት ሕርሻን ከም መጽዓኛታት፣ ተሽከርከርቲ፣ መራኸብን ነፈርትን ጠንቂ ምእታውን ምስፍሕፋሕን ናይ ውሸባ ሓደጋ ከምጽኡ ይኽእሉ። ብፍላይ ሓደስቲ ካብ ደገ ወጺኦም ዝተዘርኡ ኣዝርእቲ፣ ፈልስታት፣ ኣብ ዕዳጋታት ዝተዘርግሑ ፍረታትን ኣሕምልትን፣ ውጽኢት እንስሳ ከም እንቃቑሖ፣ መዓር፣ ርግኦ፣ ፋርማጆ፣ ጠስሚ፣ ስጋን ምስኦም ተተሓሒዞም ክመጹ ካብ ዝኽእሉ ናይ ውሸባ ሓደጋ ዘምጽኡ ነገራት ልዑል ጥንቃቐን ኣተኩሮን የድሊ። ኣብ ሕርሻዊ ልምዓት ይኹን ኣብ መኽዘናት ዝኾነ ምክትታል ናይ ባልዓትን ሕማማትን ምስ ዝረአ፣ ብዝቐልጠፈ ኣብ ከባቢና ንዝርከብ ቤት ጽሕፈት ሚኒስትሪ ሕርሻ ክንሕብር ይግባእ። ብዙሕ ቁጽጽር ይካየድ። ዋላ ካብዚኣ መድሃኒት ተጠቂሞም ኣብ ዓዳጋ ዝወረደ፣ ካብዚ ዓዳጋ ተላዒሉ ተጋሒፉ ኣብ ቅድሚኦም ተጋሒፉ ክቕጽዑ ከኣ መቕጻዕቲ ተወሲኑሎም ይቕጽዑ። ስለዚ ኩሉ ግዜ ሓረስታይ ብእምነት ክሰርሕ ክኽእል ኣለዎ። ንሕና ብዓይንና ኣይንርእን እንታይ ይካየድ ኣሎ፣ ግን ሎሚ መድሃኒት ነጺግካ ጽባሕ ኣብ ዕዳጋ ተውርዶ እንተኾንካ እዚ ሓደገኛ እዩ። ዋላ ንሓረስታይ ጥራይ ዘይኮነ እቲ ህዝቢ ባዕሉ ይገዝእ ከሎ ሽታ ናይ መድሃኒት እንተረኺቡ ኣብ ዝኾነ ፍርያት ክገድፎ ኣለዎ። ነቲ ዝመልክቶ ኣካል ክሓብር ኣለዎ። እዚ ንብረት እዚ፣ እዚ ኮመደረ እዚ ኣነ ገዚእ መጽእ ከምዚ ሸቲቱኒ ኢሉ ክሓብር ኣለዎ። ተራእዩ ይውገን። ቀሊል ዘይኮነ እንተወጊኑ ዘሎ፣ ዋላ ቅድሚ ሕጂ ብዜና ክሳብ ዝኣክል ኣብ ኣቑርደት ዝተተሓዘ ብዙሕ ነገራት ተራእዩ። ሕጂ ኩሉ ግዜ ኣብ ሕርሻ ትነጥፍ እንተኾንካ ብረብሓ ዘይኮነ ብሕልና፣ ሕልና ምስ ረብሓ ኣይትርባሕ ኣይበሃል ንሓረስታይ። ሓረስታይ ክረብሕ ኣለዎ፣ ግን ዝረብሓሉ መንገዲ ብሓራም ዘይኮነ ብሓላል ክረብሕ ክኽእል ኣለዎ። ዘርእን እኽልን ፈሊኻ ዘይምፍላጥ እዩ። ዘርኢ እንድሕር ኮይኑ ተልእኹኡ ፍሉጥ እዩ። እኽሊ እንድሕር ኮይኑ ግን ንመግቢ እዩ ዝመጽእ። እዚ ሕጂ ርድኢት ናይ ሓረስቶትና እዚ ክሰፍሕ ይግባእ። ቀጻሊ ጎስጓስን ሓበሬታን ክህሉ ይግባእ እብል ኣነ። ኣብዚ ንሕና ብዙሕ ኮለላታት ጌርና ኢና። ኣብዚ ንኡስ ዞባናት ዘለዋ ጀራዲን ማለት እዩ። ኣስታት 201 ጀራዲን ኣለዋና። ኣብዚ ዝተገብረ ቁጽራዊ ስርሓት ሓሓሊፍካ ናይ ጨዋምነት ምልክት ይረአ ኣሎ። ግን እንታይ እዩ፣ ብናይ ላቦራቶሪ መርመራ ኣረጋጊጽካ እዩ እዚ ጨዋ ኣለዎ፣ እዚ ጨው የብሉን ትብል። ስለዚ ሓረስቶትና ናይ ንኡስ ዞባና ካብዚ ግዜ እዚ ጀሚሮም ነፍሲ ወከፍ ሓረስታይ ብቕዓት ማይን ሓመዱን ከመርምር በዚ ኣጋጣሚ ክሕብር እፈቱ ማለት እዩ። 2023 ካብ ወርሒ 6 ጀሚርና እቲኦም መስሓዚ ጸረ ባልዕ ማለት ፊስቶታት ብግቡእ ተሓጺቦም፣ ብግቡእ እንታሽሙ ኮይኖም ህዝቢ ንኸይጥቀመሎም እንታይ ኢና ንገብሮም? ሳይዝ ነንእሶም። 90 ሰንቲሜተር ዝነበረ፣ ብሃገር ደረጃ ማለት እዩ፣ 90 ሰንቲሜተር ዝነበረ ናብ 7 ሰንቲሜተር፣ እቲኣ ፊስቶ ናብ 7 ሰንቲሜተር ትወርድ ማለት እዩ። እዚ ንምንታይ እዩ? ንኻልእ መዓላ ንኸይውዕልን ቦታ ንኽትጽብቦ እቲ ትቕምጠሉ መኽዘን ንእሽተይ ቦታ ንኽሕዘልካ ንምሕጋዝ እዩ ማለት እዩ። ብሓፈሽኡ ሕብረተሰብና እንታይ እዩ ዝገብር? ኣብዚ ዓዲ ወላ ሓሊፉ ዝረአ ማለት እዩ። ነቲ ፊስቶ ናይ ሓፂን ንማይ ካልእ ካልእ መዓላታትን የውዕሎ ማለት እዩ። እዚ ግን ቅቡል ኣይኮነን። ምኽንያቱ ጸረ ባልዕ ዝሓዘ መትሓዚ ጠቕሊሉ እቲ ጸረ ባልዕ ካብቲ መትሓዚኡ ስለ ዘይከይድ ማለት እዩ። ጥራይ ኣብቲኣ ዝነበረታ ከምቲኣ ዝመጸቶ ክምለስ እዩ ዘለዎ። ስለዚ ሕብረተሰብና ኣብዚ እንታይ እዩ፣ ተወሲድኒ ጥራይ እዩ ዝብል። እቲ ሽግር ቀልጢፉ ስለ ዘይርእዮ ወይ ከዓ ቀልጢፉ ስለ ዘይግንዘቦ ኣብ ነፍሱ እንታይ ሕማም ከም ዘምጽኣሉ ስለ ዘይግንዘቦ እንታይ እዩ ዝብል? እዚኦም ከምዚ ወሲዶምልና፣ እዚኦም ከምዚ ገይሮምና እዩ ዝብል። እዚ ግን ርድኢት ስለ ዝሓጽሮም ደኣ እምበር እቲ ሽግር እንተዝፈልጡ ነይሮም ኣብ ጥቕኡ እውን ኣይምቐረቡን ነይሮም ማለት እዩ። ሕጂ ነዚ ንምዕባይ ንሕና ኣብዚ ዓመት ዝሓለፈ ብዙሕ ጎስጓሳትን ኣስተምህሮን ትምህርትን ኣብ ዝተፈላለዩ ከባቢታት ናይ ሃገርና ሂብናን ኣብዚ ንኡስ ዞባና ከኣ ልክዕ ከምኡ ሂብና ማለት እዩ።